እዚ ሬድዮ ድምፂ ኣሜሪካ እዩ። ብ22 ብ25 31 ሜትር ባንድ ብሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ኩሉ ሻዕ ምሸት ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲዩ ዝኸበርኩም ሰማዕቲ ናይ ሎም መዓንቲ ሶሉስ 11 ነሓሰ 2013 ዓ.ም ወይ 17 ነሓሰ 2021 መደብ ዘተኣናግደኩም ገብረ መድህን እየ። ዜና ብምቕዳም ኣብ ኣፍጋኒስታን ብዛዕባ ዝማዕበለ ፍጻመታት ሕፅር ዝበለ ጸብጻብ ወይ ድማ ግምጋም ክነቕርብ ኢና። ስሩዕ መደብና ኤርትራውያን ኣብ ኣሜሪካ ፌስቲቫል ኤርትራውያን ኣብዚ ኣብ ዋሽንግተን ዲሲን ከባቢኡን ዝጠመተ እዩ። ንኹሉ ምሳና ጽንሑ ፈለማ ግን ዜና ሒዙ ዘሎ በትረ ስልጣን እዩ። ከመይ ኣምሲኹም ዕለታዊ ዜና እንሆ። ንዶክተር ደብረጽዮን ገብረ ሚካኤል ሓዊሱ ላዕለዎት ኣመራርሓን ኣባላትን ሕወሓት ዓቃቤ ሕጊ ዝመስረተሎም ክሲ ሎሚ ኣብ ቤት ፍርዲ ኣዲስ ኣበባ ብንባብ ተሰሚዑ። ጠበቃታት ተኸሰስቲ ኣብ ኣዲስ ኣበባ ኣብ ዝዋን እዚ ተኣሲሮም ዘለዉ ዓማዊሎም ብዋሕስ ክፍትሑ ክሓቱ ከለው ዓቃቤ ሕጊ ድማ ተቃዊምዎ። መለስካቸው ኣማሃ ካብ ኣዲስ ኣበባ ዝለኣኾ ሪፖርት ሳራ ፍስሃየ ተርጉማ ክተቕርቦ እያ። ላዕለዋይ ዓቃቤ ሕጊ ካብ ዝኸሰሶም 58 ሰባትን 4 ትካላትን ሎሚ እቶም 21 ተኸሰስቲ ኣብ ዝተረኽብሉ መዝገብ ክሲ ዝቐረበሉ ላዕለዋይ ቤት ፍርዲ ፌደራል ነቲ ክሲ ብንባብ ኣቕሪቡ። ኣብቲ መጋባእያ ዝቐረበ ክሲ ተኸሰስቲ ንሕገ መንግስቲ ዝጠሓሰ መረፃ ብምክያድን ምፍጻምን ሕጋዊ ኣፍልጦን ዝተዋህቦ ክልላዊ መንግስቲ ትግራይ ብዘይ ሕጋዊ መገዲ ብምቕያር ኣብ ልዕሊ ሕገ መንግስትን ሕገ መንግስታዊ ስርዓትን ዝፈጸምዎ ገበን ዝበሎ ክኸስስ ከሎ እቲ ካልኣይ ድማ ድሌትን ትልምን እቶም ተኸሰስቲ ንኸሳኻዕ ተባሂሉ መንግስቲ ብሓይሊ ካብ ስልጣን ንምእላይ ዓሊሞም ኣብ ልዕሊ ሓይሊ ምክልኻል እዚ ሰሜን ዝጀመርዎ ጥቕዓትን ንዕኡ ስዒቡ ሕገ መንግስቲ ንምኽባር ኣብ ዝተኻየደ ወፍሪ ህይወት ሰባትን ጉድኣት ኣካልን ንዝበጽሕ ሓደጋን ኣብ ንብረት ዕንወት ዝወረደን ብምዃኑ ተኸሰስቲ ተሓባቢሮም ዝሓዝዎ ዕላማ ፖለቲካ ንምስኻዕ መንግስቲ ብሓይሊ ንምዕብላል ብምሕሳብ ስራሕ ተኸፋፊሎም ኣባላት ሓይሊ ምክልኻልን መንነቶም ስጋብ ሕዚ ብዕሊ ዘይተፈልጡ ሰባት ቀቲሎምን ጨውዮምን ካብ ቦታ ቦታ ይንቀሳቐሱ ዝነበሩ ብምዃኖም ብዝፈጸምዎ ገበን ሽብር ተኸሲሶም እዮም ይብል። እቲ ቤት ፍርዲ ነቲ ክሲ ብንባብ ድሕሪ ምስምዑ ጠበቃት ተኸሰስቲ ዓማዊሎም ብዋሕስ ንኽፍትሑ ብጽሑፍ ንዘቕረብዎ ሕቶ ስዒቡ ክልቲኦም ወገናት መካትዕ ሓሳባቶም ኣልዒሎም ተኻቲዖም እዮም። ዓቃቤ ሕጊ እቶም ተኸሰስቲ በቲ ዝቐረበሎም ክሲ ገበነኛታት ኮይኖም ተተረኺቦም ካብ ማእሰርቲ መዋእል ስጋብ ፍርዲ ሞት ከፍርደሎም ዝኽእል ገበን ብምዃኑን ከምኡውን ኣብቶም ክስታት ምስክር ቃሎም ዝሃቡ ሰባት በቶም ተኸሰስቲ ስለ ዝፍለጡ ሓደጋ ከብጽሑሎም ስለ ዝኽእሉ መሰል ዋሕስ ክወሃቦም ኣይግባእን ክብል ክካታዕ ከሎ ጠበቃት ተኸሰስቲ ድማ ዓማዊሎም ፈጺሞሞም ዝተባህሉ መረፃ ምክያድን መፍጻምን ፍሉይ ሓይሊ ትግራይ ምጥያሽን ዘስዓቦ ሞት የለን ሞት ዘስዓበ ኣብ ትግራይ ዝተኻየደ ኩናት እዩ ክብሉ ተኻቲዖም። ሕጊ ገበን ሽብር ዝጸደቐውን እቲ ተግባር ተፈጺሙ ምስ ተባህለ እዩ ብምዃኑ እቲ ሕጊ ንድሕሪ ተመሊሱ ክቐጽእ ኣይግባእን ክብሉ መካትዕ ሓሳብ ኣቕሪቦም። እቲ ቤት ፍርዲ ንኽትዕ ክልቲኦም ድሕሪ ምስማዕ ውሳንኡ ብቤት ጽሕፈቱ ቢሉ ንምሃብ ንድሕሪ ጽባሕ ሓሙስ ቈጽሮ ሂቡ። ካብ ዝሓለፈ ሰሙን ጀሚሩ ተኣሲሮም ዝርከቡ ሓላፊ ጉዳያት ወፃእን ርክባት ፖለቲካዊ ድባትን ሳልሳይ ወያነ ኣቶ ሃይሉ ከበደ ብርክት ዝበሉ ክስታት ከም ዝቐረቦ ተፈሊጡ። መስራቲትን ሓላፊትን ትካል ገባር ሰናይ ትንሳኤ መንእሰይ ገነት ብርሃኑ ወይ ከዓ ኣብ ማሕበራዊ ሚድያ ሄቨን ብዝብል እትፍለጥ ድማ ድሕሪ ናይ 4 መዓልታት ማእሰርቲ ብዋሕስ ከም ዝተፈትሐት ካብ ጠበቃታቶም ሓደ ዝኾኑ ኣቶ ኪሩበል ገብረ እግዚኣብሔር ገሊጹ። ገብረ መድን ዝሰርሖ ሪፖርት ኣሎ ብኸምስዕብ ከቕርቦ እዩ። ሓላፊ ጉዳያት ወፃእን ርክባት ፖለቲካዊ ውድባትን ሳልሳይ ወያነ ዝኾኑ ኣቶ ሃይሉ ከበደ ዝሓለፈ ዓርቢ 7 ነሓሰ 2013 ዓ.ም ኣብ ኣዲስ ኣበባ ብፖሊስ ተኣሲሮም ቀዳም ቤት ፍርዲ ቀሪቦም ብዋሕስ ክወፁ ቤት ፍርዲ እንተወሰነ እውን ከይተፈትሑ ጸኒሖም መርማሪ ፖሊስ ትማሊ ሶኒ ይግባይ ስለ ዝበለ ንድሕሪ ጽባሕ ሓሙስ ቈጸሮ ከም ዝተብሃቦም በዓል ሙያን ጠበቃን ሕጊ ኣቶ ክሩቤል ገብረ እግዚኣብሔር ገሊጾም።
ኣብ ልዕሊ ኣቶ ሃይሉ ብርክት ዝበሉ ክስታት ከም ዝቐረቦም ዝገለጹ ጠበቓ ክሩቤል ከምዚ ኢሎም መሰረቱ ግን ናይ ሳልሳይ ወያነ ናይ መራሕነት ኣባል ኮይኖም ኣብ ህዝቢ ትግራይ ዝበፅሕን ጉድኣታት ንምንታይ ኣቃሊሕኩም ብምክልሓኹም እውን ኣብ መንግስትን ህዝብን ኣፈላላይ ንክፍጠር ጌርኩም ኢኹም ዝብል ከምኡውን ኣብ ትግባ ዝበሃል ኣብ ትግራይ ኣብ ተንቤን ኣካባቢ ዝርከብ ንእሽተይ ከተማ መከላከያ ሰራዊት ናይ ኢትዮጵያ ዝበፅሖ ብኣየር ድብደባ ኣብ ህዝቢ ኣብ ሲቪላውያን ዝበፅሖ ጉድኣት ኣቃሊሕኩም እውን ኣካል ተኸሲ እዩ ከም ዜጋ ተቆፂሩ ብኣጠቃላሊ ኣብ ትግራይ እውን ፀኒሕኩም ናብ ኣዲስ ኣበባ ምምፃእኹም እውን ኣብቲ ዝነበረ ናይ ግጭት ኩነታት ተሳታፊ ኢኹም ዝብል ግምት ኣለና ዝብሉን ኣብ ምርጫ ትግራይ ምስትታትኩም እውን ወንጀል እዩ ዝብሉን ዝመሳሰልን እዮም ከም ክስታት ቀሪቦሞም ዘለዉ ካብቶም ጠበቓታት ሓደ ምዃኖም ዝገለጹ ኣቶ ክሩቤል መስራቲትን ሓላፊትን ትንሳኤ ናይ ዝተባሃለ ገባሪት ሰናይ ትካል ገነት ብርሃኑ ኣዲስ ኣበባ ካብ ዝርከብ ቤት ጽሕፈት እቲ ትካል ካብ ዩኒቨርሲቲ ደብረ ማርቆስ ዝመጹን ሓገዝ ክቕበሉ ኣብቲ ቤት ጽሕፈት ዝተረኽቡን ተምሃሮ ሓዊሱ 5 ሰባት 6 ነሓሰ ተኣሲሮም ትማል ሶኒ ብዋሕዚ ተፈቲሖም ኢሎም ዝቐረቦም ክሲ ድማ ከምዚ ኢሎም ጠበቓ ክሩቤል ተኸሰሳሉ ምክንያት ግን ተሓዲስኩም يحدد التقام ذي وقد فترة تشتتات حيثكم ترافقكم زولين بمسافة اليوم ثم خصتات بدرجته سبعة ختمات مجمرة ختمات تبديت نقول لهم وحسنا فقيدو زي مسارتون وحسنا تفقيد لهم صالح وضمر علي بلغ እቲ ማሕበር ሕጋዊ ኣፍልጦን ፍቓድን ዘለዎ ምዃኑ ኣቶ ክሩቤል ወሲኾም ገሊፆም ትንሳኤ ገባር ሰናይ ብኩናት ትግራይ ንዝተጸገሙ ወገናት ዝተፈላለዩ ሓገዛት ከቕርብ ጸንሐ ትካል እዩ ብኣቋራጭ ክንህብትም ኢሎም ዋጋ ሸቐጥ ኣብ ልዕሊ ዝወሰኹ ዝተባሃሉ ልዕሊ 300 ነጋዶ ስግምቲ ከም ዝተወስዶም ክልል ኦሮሚያ ኣፍሊጡ ኣብ ክልል ኦሮሚያን ካልኦት ከባብታትን ናህሪ ዋጋ ይኽሰት ከም ዘሎ ይዝረብ ናህሪ ዋጋ ዝቆጻጸር ሓደ ኣካል ከም ዘቆመውን ኣፍሊጡሎ ክልል ኦሮሚያ እዚ ከምዚ ኢሉ ከሎ መንግስቲ ኣብ ሰሜናዊ ክፋል እቲ ሃገር ንዘካይዶ ምኽባር ሕጊ ኢሉ ዝጽውዖ ውግእ ልዕሊ 100 ሚልዮን ቅርሺ ደገፍ ከም ዝተበርከተ ውሃብ ቃል እትኽልል ኣቶ ጌታቸው ባልቻ ሓቢሩ ይብል ሪፖርተርና ፀሐይ ዳምጠው ዝለኣኸቶ ሪፖርት ኣብ ሃዋሳ መጥቃዕቲ ሽበራ ንኽፍጽሙ ተዳልዮም ነይሮም ንዝበሎም ጥርጡራት ከም ዝሓዘ ቢሮ ሰላምን ጸጥታን ክልል ሲዳማ ኣፍሊጡ እቶም ጥርጡራት ዝተባሃሉ ዝተተሓዙ ምስ 16 ቦምባታት ከም ዝኾነ እውን እቲ ዜና ይጠቅስ ቢሮ ሰላምን ጸጥታን ኦሮሚያ ብወገኑ ኦነግ ሸኔ ኢሉ ንዝጸውዖ ጉጅለ ምስ ሓይልታት ክልል ኦሮሚያ ኣብ ቅሉዕ ወግእ ከም ዝኣተወን መገዲ ሞያለ ተዓጽዩን ዝብል ሓበሬታ ሓሶት ይብሎ በሃሉ ወገን ኣብያተ ጽሕፈት ጸጥታ ክልላት ሲዳማ ኦሮሚያን ደቡብን ምስ ሕወሓት ወጊኑ ንኢትዮጵያ ንምብታን ውዲት ፍሒሱ ንዝብልዎ ሰራዊት ነጻነት ኦሮሞ ብሓባር ንምግጣም ሎሚ ኣብ ሃዋሳ ከም ዝተሰማምዑ እቲ ዜና ጠቒሱ ይብል ወኪልና ዮናታን ዘብዴዎስ ዝለኣኾ ሪፖርት እዚ ሬድዮ ድምፂ ኣሜሪካ እዩ ኩነታት ኣፍጋኒስታን እናኸፈ ኣብ ዝኸደሉ እዋን መግለፂ ዝሃቡ ፕረዚደንት ኣሜሪካ ጆ ባይደን በቲ ዝወሰድዎ ሰራዊት ናይ ምውፃእ ስጉምቲ ከም ዘይጠዓሱ ኣፍሊጦም እቶም ፕረዚደንት ትማል ሶኒ ኣብ ዝሃብዎ መግለፂ ኣፍጋኒስታውያን ንነፍሶም ክከላኸሉ ድሕሪ ምዝኽኻር ብወገን ጣሊባን ኣንጻር ዜጋታት ኣሜሪካ መጥቃዕቲ ምስ ዝፍጸም ግን ኣጸፌታ ክምልሱ ምዃኖም ኣጠንቂቖም ቪኦኤ ዘዳለዎ ዜና ኣብርሃም ተስፋልኡል ተርጊምዎሎ ተወልደ ወልደ ገብርኤል ከቕርቦ እዩ ናይ ኣሜሪካ ስግር ባሕሪ ዝነውሐ ኩናት ሓይልታት ጣሊባን ንኸተማ ካቡል ብምቁፅጻርን ብህፁፅ ምውፃእ ዜጋታት ኣሜሪካን ካልኦትን ይዛዘም ኣሎ እዚ ክውንነት እዚ እናሃለወ ግን ፕሬዚደንት ባይደን በቲ ዝወሰዶ ስጉምቲ መርገጺኡ ኣይቀይረን The truth is, this did unfold more quickly than we had anticipated. ሓቂ ንምዝራብ እቲ ዝተፈጸመ ኩነታት ካብቲ ዝገመትናዮ ንላዕሊ እዩ ቅልጡፍ ኮይኑ ግን እንታይ እዩ ጋጢሙ ኢልና ክንሓትት ጽቡቕ እዩ ኣፍጋኒስታውያን መራሕቲ ካብቲ ሃገር ሃዲሞም ወፂኦም ሓይልታት ምክልኻል ኣፍጋኒስታን ብቕጽበት ፈጺሙ እውን ከይተዋግአ ኢዱ ሂቡ ኣብ ዝሓለፈ ቀረባ ሰሙናት ዝተረኣዩ ምዕባለታት ከዓ ነቲ ኣሜሪካ ዝወሰደቶ ናይ ምውፃእ ስጉምትታት ዘራጉዱ እዮም ኣፍጋኒስታውያን ባዕልቶም ክቃለሱዎን ህይወቶም ክኸፍሉሉን ኣብ ዘይደልዩ ኩናት ኣሜሪካውያን ወታደራት ዝሞቱሉ ምኽንያት የለን ፕሬዚደንት ባይደን ነቲ ክመጽእ ዝኽእል ዝነበረ ክግምት ዘይምኽኣሉ ግን ካብ ኣንጻር ሰልፊ ሪፓብሊካንን ገለ ኣባላት ዴሞክራትን ካብ ነቐፌታ ኣየድሓኖን ቅልጣፈ ሓይሊ ምቁፅጻር ጣሊባንን ዝሰዓበ ሕንፍሽፍሽን ንስም ኣሜሪካ ዝብልልን እምነት ዘጥፍእን ምዃኑ ተንተንቲ ይዛረቡ ኣሮን ዴቪድ ሚለር ካብ ትካል ካርኔጂ ንሰላም
እቲ ፍጻሜ ምስ ፕሬዚደንት ባይደን ተኣሳሲሩ ዝተርፍ ነባሪ በሰላም ምዃኑ ይጠቅስ። እዚ ክብል ከለኹ ግን ሕማቕ መራሒ እዩ ማለት ኣይኮነን ዝበለ ሚለር ውዒሉ ሓዲሩ ንምውፃእ ሰራዊት ኣሜሪካ ካብ ኣፍጋኒስታን ህዝቢ ክቕበሎን ቁኑዕ ውሳነ ምዃኑ ከኣምነሉን ምዃኑ ይውስኽ። እዚ ተንታኒ ጣሊባን ንምምሕዳር ኣፍጋኒስታን ኣብ ዝርከበሉ ዘሎ እዋን ኣሜሪካ ግን ገና ኣብቲ ሃገር ቁጠባዊ ምትእሳር ወይ ድማ ንኻልእ ኣንጻር ግብረ ሽበራ ዝምልከት ስራሓት ክህልዋ እዩ። ማይክል ኦህንላን ካብ ትካል ብሪኪንግስ ከምዚ ይብል ሕዚ ዘለና ኣማራጺ ታሊባን ምስ ግብረ ሽበራውያን ውድባት ከምኒ ኣልቃይዳ ወይ ዳዕሽ ምትእሳር እንተቐጺሉ ወይ ድማ እቲ እከይ ተግባራቶም ክደግምዎ ምስ ዝጅምሩን ሕነ ምስ ዝፈድዩን ኣሜሪካ ኣማራጺ ከም ዘለዋ ክፈልጡ ኣለዎም። እቲ ኩነታት ከመይ ከም ዝውዳእ ኣብ ዘይፍለጠሉን ትሪልዮናት ዶላራት ዘጥፍዐ ወፍርን ከም ምዃኑ መጠን ኣሜሪካ ተዓዋቲት ኮይና ዘይምውፃእ ንጹር ኮይኑሎ። እዚ ከምዚ ኢል ከሎ ድሕሪ ምስሓብ ሰራዊት ኣሜሪካ ካብ ኣፍጋኒስታን መግለጺ ዘውፅእ ቻይና ምስ ጣሊባን ዝምድና ንምምስራት ቅርብቲ ከም ዝኾነ ተፍሊጣ። ተንተንቲ ብወገኖም ብሰንኪ ዝሓደራ ጥርጣረ ቻይና ንኣፍጋኒስታን ሰፊሕ ጸጥታውን ቁጠባውን ምትእስሳር ንኽትምስርት ተገዳስነት ከም ዘይተርኢ ጠቒሶም። ሚኒስትር ወፃኢ ኣሜሪካ አንቶኒ ብሊንከን ትማሊ ሶኒ ምስ ሰበ ስልጣን ቻይና ንጉዳይ ኣፍጋኒስታን ኣልዒሎም ተዘራሪቦም ኣለዉ። ክልቲኦም ወገናት ኣብ ኣፍጋኒስታን ዝማዕበለ ጸጥታዊ ኩነታትን ዜጋታቶም ብሰላም ካብቲ ሃገር ዘውፅኡሉን ኣገባብ ከም ዘተዩ ሚኒስትር ወፃኢ ኣሜሪካ ኣፍሊጡሎ። ኣብ ውሽጢ ኣስታት 20 ዓመታት ብ83 ቢልዮን ዶላር ዝተሃንፀን ዝተዓለመን ሓይሊ ጸጥታ ኣፍጋኒስታን ብቕልጡፉን ሓንቲ ጥይት ከይተኮሰን ሙሉእ ንሙሉእን ፈሪሰሎ። ኣብ መወዳእታ ትካል ህዋ ኣሜሪካ ናሳ ምስታ ፐርሰቨረንስ ዝተባህለት መንኮርኩር ናብ ቀያሕ ፕላኔት ማርስ ዝለኣኻ ኢንጂኒቲ ሄሊኮፕተር ኣብታ ፕላኔት ዝተመደበላ 12 ዙር በረራታት ከም ዝፈጸመት ኣፍሊጡ። ናሳ ትማሊ ሶኒ ኣብ ዘርግሖ መግለጺ እታ ሄሊኮፕተር ኣብ ደቡባዊ ጫፍ ማርስ ዝርከብ ጂኦሎጂካዊ ዘግርም ስፍራ በፂሓ ከም ዝተመልሰት ጠቒሶሎ። ዜና ተፈጺሙ። መስክን በትረን ዜና ዝረድዩ ድምፂ ኣሜሪካ እዩ። ናብ ናይ ሎማዓንቲ ጸብጻብ ክንሓልፍ ኣፍጋኒስታን ናብ ሕንፍሽፍሽ ፕሬዚዳንት ባይደን ኣይተጣዓሱን ዝቕጽል መደብና ንምንስሓብ ሰራዊት ኣሜሪካ ካብ ኣፍጋኒስታን ስዒቡ ዝመፀ ምዕባለታትን ኣመልክቱ ዝተገብረ ሓፂር ዝርርብ እዩ። ጋሻና ፕሮፌሰር ዓወት ተወለወለ ሚካኤል መምህር ታሪክን ተመራማሪ ኣፍሪካን ኣብ ኩዊንስ ዩኒቨርሲቲ ካናዳ እዩ። ፕሮፌሰር ዓወት ደራስን ኣሰናዳእን 6 መጽሓፍቲ እዩ። ኣብርሃም ተስፋልኡል ኣዘራሪብዎ ኣሎ። ፕሮፌሰር ዓወት እዚ ንዕዘቦ ዘለና ሕንፈሽሽ ክመጽእ ይኽእል እዩ ዝብል ግምት ዶ ነይሩካ ንእትብል ቀዳመይቲ ሕቶ ብምምላስ ይጅምር። ሓቂ ንምዝራብ ኩሉ ግዜ ኩናት ክእቶ ከሎ እዩ ዝፍራሕ ከመይ ኢሉ ክውዳእ ኢሉ ዘፈሃካ ሕጂ ከምዚ ኢሉ ክጋጥም ወይ ከምዚ ኢሉ ክዛዘም እዩ ዝብል ግምት ኣይነበረንን። ግን ግሲ ናይ ኣተኣሳስዋን መጠን ናይ ምትእትታውን ናይ ነዊሕ ሳዕቤኑን ኣወጣፅኡን ቀሊል ከም ዘይከውን ግን ኣነ ጥራሕ ዘይኮነስ ኩላቶም ንኣፍጋኒስታን በቀረባ ዝከታተሉ ዓበይቲ ክኢላታት ናይቲ ዞባ ክኢላታት ዝኾኑውን ይግምቱ ነይሮም እዮም። ምናልባት ኣዝዩ ኣሰንባዲ ዝገብሮ ምስቲ ናይ 1975 ካብ ቪየትናም ካብ ሳይጎን ክውፃእ እንከሎ ዘመሳስልዎ ሰባት እንታይ እዩ እቲ ሃንደበትነት ናይቲ ኣወጣፃ እዩ። ዝኾነ ናይ ወፃኢ ሓይሊ ንዘለኣለም ክነብር ከም ዘይክእል ኩሉ ይፈልጦ እዩ። ሰራዊት ኣሜሪካ ከኣቱ እንከሎውን ኣብ ዝተወሰነ ግዜ ክወፅእ ምዃኑ ፍሉጥ እዩ ነይሩ። መዓስ ምዃኑ ጥራሕ ዘይፍለጥ ነይሩ። ሕጂ እቲ ሃንደበትነት ኣወጣፃኣን እቲ ቅልጣፈ ወይ እቲ ናህሪ ናይ ጣልባን ሓይልታት ንመሬትን ኣውራጃታትን ከተማታትን ክሕዝዎ ምኽኣሎም ልዕሊ ትፅቢት ብዙሓት ተንተንቲ ከዓ ትኽኢሎም ንካቡል ክቆጣጠርዋ ምኽኣሎም እዚ ኣዝዩ ዘሰንብድ ሳዕቤናቱ ሕጂ ምስኣ ኣተሓሒዝና ብሓፈሻ ምስ ምውፃእ ኣሜሪካ ካብ ኣፍጋኒስታን ኣብ ስግረቶም ዝግበር ወፍርን እንታይ የርእየና እዚ መዓልቲ? ብፍላይ ድሕሪ ካልኣይ ኩናት ዓለም ብተደጋጋሚ ዝተረኣየ ሓደ ሓቂ ኣሎ። እቲ ሓቂ ከዓ ይልወጥን እዩ። እቲ ሃገርን እቲ ዓይነት ምትእትታውን ይለዋወጥ እምበር እቲ ሓቂ ከዓ እንታይ እዩ? ውሽጣዊ ሰረት ዘይብሉ ናይ ደገ ደገፍ ወይ ናይ ደገ ምትእትታው ካብ ዘልምዖ ዘዕንዎ ይበዝሕ ኩሉ ግዜ። ሕጂ ናብ ኣፍጋኒስታን ክንምለስ ሽሕ እኳ እቲ ኣብ 2001 ዝግበር ዝነበረ ምትእትታው ህዝባዊ ደገፍ ዝተነበሮ ከም ቅጽበታዊ ግብረ መልሲ ነቲ ናይ
11 መስከረም 2001 ተገብረ ግብረ ሽብራዊ መጥቃዕቲ ብምንባሩ ህዝባዊ ደገፍ ደኣ ይንበሮ እምበር እቲ ምትእትታው መንግስቲ ምዕላው መንግስቲ ናይ ጣልባን ዝነበረ ስርዓት ማለት እዩ ዓሊኻ ከዓ ብኻልእ መንግስቲ ምትካ ብምንባሩ እቲ ትካእ ዝነበረ መንግስቲ ይኹን ንተኽለለና ዝበሃል ዝነበረ ትካላት ፍላይ ከዓ ዘይተኣደነ ቁፅሪ ቢልዮናት ዶላራት ዝፈሰሶ ትካላት ፀጥታ ናይ ኣፍጋኒስታን መሰረታዊ ውሽጣዊ ሓመረት ስለዘይነበሮ ፈርከሽከሽ ኢሉ ናይ ደገ ምትእትታው ብዘይ ውሽጣዊ መሰረትን ውሽጣዊ ውሳኔ ሓይልን ናይ ደገ ምትእትታው ካብ ዘልምዖ ዘዕንዎ ይበዝሕ ኣብ ቀረባ ይኹን ኣብ ማእኸል ወይ ኣብ ነዊሕ ዕንወቱ ይበዝሕ ሕጂ ኣፍጋኒስታን ብጣሊባን ትጥቁፅር ጣሊባን ኣላ ጣሊባን ናብቲ ናይ ቀደም ዝነበርዎ ዓይነት ምሕደራ ዝምለሱ ኮንደ ስምዓካ እዚ ዘረባ ምናልባት ግምታዊ ጥራሕ ክኸውን ዝኽእል ምክንያቱ ፅባሕ ንዓመታ እንታይ ይኸውን ፅፁይ ክንፈልጦ ስለዘይንኽእል ትማሊ ዲቕሚ ትማሊ ቃል ኣቐባሊ ወይ ኣፈኛ ናይ ጣሊባን ኣብ CNN ክርስቲና ኣማንፖር ኢንተርቪው ገይሩ እንታይ ዝብል ነይሩ ንኩሉ ምስቶም ናይ ፀላእቲ ወገናት ዝተሓባበሩ ዝነበሩ ኣፍጋኒስታውያን ምሕረት ጌርና ገዞም ይኹን ንብረቶም ህይወቶም ክብረቶም ካይትንከፍ ቃል ኣቲና ኣለዎም ኣለና ክወፁ ኣይንደልዮምን ኢና ምክንያቱ ሃገሮም ንኸሃንፁ ኣብ ውሽጢ ዓዲ ክፀንሑ ኢና ንደልዮም ዘለና ክብል ሰሚዐዮ ግልብጥ ኣቢልካ ግን በቲ ካልእ ወገን ኣብ በዓል ካንዳሃር ዝበሃል ክፋል ናይ ኣፍጋኒስታን ዝተፈላለዩ ናይ ፀጥታ ኣሃዱታት ከምኡውን ተሓባበርቶም ብኣልማማ ተኣሲሮም ከም ዝተረሸኑ ፀብፀባት ከዓ ወፅዩ ማለት እዩ ስለዚ ዝተሓዋወሰ መልእኽትታት እዩ ዝመፅእ ዘሎ ካብ ኣፍጋኒስታን እዚ ኮይኑ ግን ካልእ ዓለማዊ ዓይነት ምሕደራ ድዮም ዳግም ክምስርቱ ወይስ ብመንፅር ኣብ ዝሓለፈ 20 ዓመት ዝተረኣየ ዓበይቲ ለውጥታት ምስኦም ኣዳፕት ክገብሩ ብሕጂ እዩ ዝረአ እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ መደብ ኤርትራውያን ኣሜሪካ ክንሓልፍ መበል 47 ዓመታዊ ጽምብል በዓል ፌስቲቫል ኤርትራውያን ሰሜን ኣሜሪካ ዝሓለፈ ቀዳምን ሰንበትን 14-15 ነሓሰ ኣብዚ ኣብ ዋሽንግተን ዲሲ ተኻይዱ ነይሩ ተወሎ ወለ ገብርኤል እዩ ነይሩ ሎሚ ተኸታቲልዎን ሎም መደብ ኤርትራውያን ኣብ ኣሜሪካ ኣዳልይዎ ኣሎ ናይ ሎሚ ዓመት ፌስቲቫል ኤርትራውያን ኣሜሪካውያን ከምቲ ናይ ቅድሚ ሎሚ ኣብ ዝተፈላለየ ከተማታት ዘይኮነስ ብጥርኑፍ ኣገባብ ኣብ ሓደ ቦታ ኣብ ዋሽንግተን ዲሲ ተኻይዱ ኣብቲ ንክልተ መዓልታት ቀዳመት ሰንበት መምርሕታት ኮቪድ ተኸቲሉ ዝተኻየደ ፌስቲቫል ኤርትራ ካብ ዝተፈላለያ ግዛእታት ዩናይት ስቴትስ ዝመፁ ኣስታት 1,000 ዝኾኑ ተሳተፍቲ ተረኺቦም ነይሮም ፍሉይ መለለይ ዓመታዊ ፌስቲቫላት ብዝተፈላለያ ግዛእታት ዝቆማ ቁሸታት ማለት ዳሳት ክኾና ከልዋ ሎሚ ዓመት እውን ንኹለን ብሄራት ኤርትራ ባህልን ጥበብን ብዘንፀባርቕ መንገዲ ብመጠኑ ተደኲነ ነይረን እተን ቁሸታት ብተወሳኺ ኣብ ኤርትራ ንዘሎ ማሕበር ኢኮኖሚያዊ ኩነታት ንምጉላሕ ፃዕርታት ከም ዝገበራ እውን ቪኦኤ ዘዘራረቦም ወከልቲ ይገልጹ ቦስቶ እንታይ ክወፆ ኤርትራዊ ሙቐት እንድሕር ረኺብካ ዝጎደለኒ ዝበሃል ነገር ኣይኮነን ትሪኦ ኣለኻ ከዓ ፉሕፉሕ እዚ ፌስቲቫልና ማለት ሽመይ ክፍላይ ሃብተ ይበሃል ካብ ከተማ ኦክላንድ የመፅየ ዲስኻ ንክልተ መዓልቲ ጌርና ኣለና ስለዚ ተንደና ትሪኦ ዘለኻ ከዓ ምዕቃብ ማይን ምግብን ኢሉ ብትመደብ ናይ መንግስቲ ኤርትራ ዝሓዞ ንዑ ከም ፕሮጀክት ወሲድና ኢና ናይቲ ምዕራባዊ ዞባ ኣብ ዝኸፍ ኢልና ዘለና ሞተንክ የቐነለይ ተወልደ ካብ ኦክላንድ ካሊፎርኒያ መድሃኒ ዕቑበ ይበሃል ምዞም ብፀተይ ኮይነ ነዚ ፌስቲቫል እቲ ትሕዝትኡ ከም ትሪኦ ዘለኻ ኣብዚ ቂድምኻ እዩ ብዛዕባ እዚ ተኻፊልና ሕጂ ሎም ወዲእና ንዓድና ምላስና እሞ ኣይትጥፋና ተመለሰና ኢኻ ኦክላንድ ቤይ ኤርያ ተወልደ we have a great respect ንዓኻን ብፀትካ thank you የቐነለይ መድሃኒ ኣብዚ ኸ ሓፍተይ ሽመይ ደሃብ ገርመስቀል ይበሃል ካብ ካሊፎርኒያ ሳን ሮዛ የመፀ 2021 ፌስቲቫል ናይ ዲሲ ናይ ቢኤርያ ኢና ሒዝና ዘለና ኣብዚ ፍሉይ ዝገብሮ ንኮሮና ነኪትና ንፀላእ ነኪትና ንሕና በዓልና ነብዕሎ ዘለና የውሃና ንህዝብና ንመንግስትና ቁርብታ ዳስ ግለፃ ምናልባት ሓዲኹም መን ገፃኹም ዝያዳ ክፍላይ
اوكي ثانك يو ازي عمام كم كل غزي فيستيفال عمت زغبر دارغا مبزحتو فليز يونيرو لاي لبزبن مانيا تقم الحجي دارغا الفيستيفال نتم عبيتين نتم تغرينيا نفلت نزارب ينيرو لبزبن ግን ዝغلو ተንዳዳ ትሪዶ ለها ኣብ እንግሊሽ ተገብረ ነሩ ስኻ ምክንያት ኣለዎ እንታይ እቲ ምክንያት ካን እቲ መንሰይ ነቲ ኣብዛዓት ተወሊዱ ዛዓበ እንግሊሽን ከንብብን ክጽዕም ጥራዕ ዝቕልመር ትግርኛ ብዙሕ ደይብሉ ንዑ ብዝሓሸ ናይ ምርዳዕ ዕድል ንኽረከብ ተባሂሉ ተገይሩ ከም ስለ ለها ወላ ዘይርካ ክትሪዶ ኩሉ ብእንግሊሽ ተዳልዩ ኣነ ስሮስ በርሀ በሃል ኣነ ካብ ቺካጎ የመጽኤ ፌስቲቫል ሙኻ ኣብዚ ዘይንብር ግዜ ብጥንቃቄ ኩሉ ሰብ ዝተኸትበ ማስክ ዝገበረ ጥራዩ ጽቡቕ ኣሎ እንታይ ፍሉይ ነገር ትሪኢ ኣለኹም ደብዘበን 2021 ሕጂ እውን ከም ኩሉ ግዜ እቲ ህዝቢ ሕጉስ እዩ ናፍቆት ስለ ዝጸንሐ ናይ ምርኻብ ሃረርታ ስለ ዝጸንሐ ብሕልፊ እኳ መንእሰያት ኣነ ብብዝሒ መንእሰያት ክርኢ ከለኹ ደስ እዩ ዝብለኒ እቲ ዘሐጉስ ከዓ ናትና ንሕና ንውንኖ ኢሲሲ ኣብ ዋሽንግተን ተገይሩ እቲ ዝዓበየ ቦታ መአከቢና ንሕና ንውንኖ ብጣዕሚ ይሕብነካ ውፃእ የብሉ መሲእ የብሉ ሰዓት ኣኽሉ የብሉ ቦታ እኩል ኣሎ ሸሞንተ ዳስ ተሰርሖ ብጣዕሚ ኢና ተሐጒስና ከምዝና ዓመታ እዚ ደይንቡር ግዜ ተላዒሉ ኩላሕና ንእከበሉ ገረና ኣነ ካብ ኩሉ ስፔሻሊ ንጓለይ ቆልዓ 16 ዓመት እሳ ዛብፀይተይካ ጓልዓ 16 ዓመት ኣለዋ እሳተን ኣብዚ ክሳተፋ ስለ ዝደለና ዝመፃናሉ ምክንያት ከማል ሞር ምክንያት ማለት እዩ ካብ ወለዶ ናብ ወለዶ ክተሓላለፍ ስለ ዘለዎ ጉዳይ ንሕና ከነተሓላለፍ ስለ ዘለና ንዕን ሒዝና ዓጆኹን ኢልና ኣብዚ ዝግበርና ኤርትራ ዝኾነ ምንቅስቃስ ዝኾነ ዘተስ ክመሃራ ስለ እንደሊ ደቅና ከዓ ጽባሕ ንጎ ተረከብቲ ሕድሪ ስለ ድኾኑ ኢና ሒዝናዮም መፂና ማለት እዩ ሽመይ ሰይረን ተዛረብ በሃል ካብ ኮሎምበስ ኦሃዮ ፌስቲቫል ክሕልፍ መፅአ ብጣዕሚ ጽቡቕ ሓሊፉ ደስ ኢልና ንዓመታ ከማን ከምዚ እዋን ይርአየና ሕራ ኣብዚ መንእሰይ እስኪ ብሽምካ ጀሚርካ ሎማዓንቲ ንምንታይ ካብ ዘለካ ተሰማዓካ ብዛዕባ ሎማዓንቲ ፌስቲቫል መጀመርያ ዘርሰናይ ቢንያም ሰመረ በሃል ዝመፃ ኩላ ካብ ኖርዝ ካሮሊና ናብ ዲሲ ብጣዕሚ 5 ሰዓት ድራይቭ ጌርና ኢና መፂና ምስ ሰደይ ብዝኾነ ግን ብጣዕሚ ጽቡቕ ፌስቲቫል ከምዚ ዓይነት ሕውነት ዝተራእዩ ፌስቲቫል ኤርትራውነት እዚ ንዓይ እቲ ካል ማለት ገለ ገዲፍካሲ ንሕና በቃ ከምዚ ዓይነት ሕውነት ኣይንፋልጥ ኢና ኤርትራውያን ስለ ዝኾንና ኢና በሻሃዝ ዳርጋ ወሎ ኣብዚ ተኣኪብና ዘለና أنا زي مرسع من قد يمان لحسبنا راح دخل كذا لنا نيرتراون زفرس نيرتراون صار نيرتراون ترى عليك ولا حاجة زمت نجريلا نيرتراون أبزخر كيرتراوي دم كيغير أمريكا وسيتيزن كتكون تغير حتى نيرتراون كمان يغير شمي جماعة قبل ثلاثة الحنون بحال كابسيات اللي مسي حاجة عبي حاجة راو بعل زرقان لو مع مسمى بالأربع شوعة عمتي زكايات دول حجبزي أقاتامي مس زنبرنا كوفيد 19 ناي وشبا وي ناي مثل حال تسمو بو خي تتحزت حزبي يكون ولا تي كمبار يكون ولا تي ودابيتات ناي تي حقرا ودابيتات ناي إفرا بزغورو حيال ودابن مدلواتن كن ناي بحكي كابتي تسبينيا للعلي كاب كله كتماتاتن كبابيتاتن سمين أمريكان كندان بمسو نقادو بحكي صبق نجيدمو كاتبيتنا وسأي كاتسنينا حدش نجارات بزفت عتاتي لون في هذا اللغة. My name is Nobel Tedros. I came to this festival just to learn about this Eritrean culture, this great culture, and yeah, I've had a great time so far, and I recommend it to everybody else that it comes. My name is Elias Tesfu, and I'm here for celebrate my country and to learn about my tradition. And I'm from Maryland. Hi, my name is Zodi and I'm from Virginia. And this is an Eritrean festival and it's nice and beautiful. أنا بنيام تسقاي بحال كاب لويزيانا نيو أورلينز كتماي جناتنا فيستيفال ذك عالمنا ما زجاجنا بزعبا أقولوا تحكمنا أب إيرترا مناطنتن دحرناطنتن كما يمثل دبلينيرو بزعقوس منفس كلاي بزعسب متينا بزعقوس درجاون حالي كله أسمرا بحال كاب دالاس تكساس يمزي نحنا دمات توهبنا ناي دالاس كواميان توهبنا ندورة ابننا سنت حكمنا سكميليرو دبلينيرو
ንሕድናይና መፅና ንኡ ድማ ኣብ ውሽጢ ሃገርን ኣብ ደገ ዘለውን ተጋደልትን ሕክምና ዝነበሩን ኣጋር ሓኪም ዝነበሩን ነርስታትን ኢንተርቪው ጌርና እቲ ኢንፎርሜሽን ሒዝና መፅና ማለት እዩ ትማሊ ሎምን እቲ ዝነበረ ስእልታት ኩሉ ተራእዩ ማለት እዩ ቴክሳስ ተዋህባ ናብኣ ተወኪርና ኢና ክንዛረብ ሕክምና ድሕሪ ናፅነትን ከመይ ንዝብል እቲ ኣብ መቕራቢ እቲ መደብ ተዋሂዋ ከምዚ ክረአ ዝዋዕለኻ ብዝበለፀ ምክንያት ኣብ ዝኽልተ መዓልቲ ኣንፀባራቂ ዝኾነ ዝነበረ ቅድሚ ናፅነትን ድሕሪ ናፅነትን ኢና ኣቕሪብና ስለዚ ዝቐረበ ብሓፈሻ ኣብ ሰባት ሃገራውያን ፅቡቕ ተቐባልነት ከም ዝረኸበን መንግስቲ ኤርትራ ከዓ ቅድሚ መንግስቲ ምዃኑ ድሕሪ መንግስቲ ምዃኑ ዝገበሮ ኣብ ልዕሊ ሕክምና ካብ ርሑቕ ዓድታት ጀሚርካ ናብ ከተማ ቀረብ ናይ መጓዓዝያ ኩሉ መሳለጥያ ጌርካ እቲ ሃገር ኣብ ውሕስ ብሕክምና ከም ዘሎን ኣርኣያ ከዓ ብዝተፈላለየ ብሕክምናዊ ደረጃ ሳሙኤል ክሳስላሴ ግብረኣብ ካብ ሂውስተን ቴክሳስ ራይ ስመይ ዘርዝጊ ኣቦ ሚካኤል ሃይለ በሃል መቐመጢ ከተማ ኣትላንታ እዩ እዚ ናይ ኤርትራ ፌስቲቫል ዓመታዊ ዝግበር ኣነ ስፖርት ዝሳተፍ ማለት እዩ ቦሊንግ ይበሃል ለንዘበን ቅሩብ ኢትዮጵያውያን ሓዊስናሉ ማለት እዩ እቲ ዝገበርናሎም ዕድመ ምሳና ቀደም ፃው ዝነበሩ ቦለራት ተሳቲፎሞ እዚ ብደቂ ተባዕትዮ 28 ደቂ ኣንስትዮ 8 ህፃናት 12 ነይሮም ካብዚኦም እቶም 8 ኢትዮጵያውያን ክኾኑ ከለዉ ብጋንታ ኢትዮጵያውያን ተፃዋቲ ሪቼ ማለት እዩ ናይ ሪቼ ቦለርስ ስዒሮም ብነፀላ እውን ኢትዮጵያዊ ተምራት ትበሃል ስዒሩ ማለት እዩ ካብ ደቂ ኣንስትዮ ከምኡ ኢትዮጵያዊት እያ ስዒራ ሰላም ትበሃል ናይ ኢትዮጵያ ብሄራዊ ቡድን ተሳቲፍ ዝነበረት እያ ኣጋጣሚ ኣብዚ ብስድራ መፅያ ኣላ ማለት እዩ እዚ እቲ ዕውት ዝገበሮ ናይ ለንዘበን ኩሉና ሓቢርና ዝገበርናዮ ፀወታ ብምዃኑ ናይቲ በዓል ቀንዲ ዛዕባ ዝነበረ ብፀሓፊ ህዝባዊ ግንባር ንዴሞክራሲን ፍትሕን ኣቶ ኣላሚን መሓመድ ስዒድ ካብ ኣስመራ ብርሕቀት ዝሃቦ ሰሚናር ክኸውን ከሎ ንሱ ኣብ ዘረብኡ ኤርትራ ተፃብኦታት ሰጊራ ሙሉእ ዓቕማ ናብ ማሕበር ኢኮኖምያዊ ዕብየት ገጻ ኣብ ትምልሰሉ እዋን ተፃብኦታት ሕጂ እውን ስለ ዘየብቅዐ ብሙሉእ ዓቕማ ናብ ልምዓታዊ ለውጢ ክትድህብ ኣይከኣለትን ኢሉ ይኹን እምበር ነቲ ዝተለምናዮ ዕላማ ስግኣት ዝነበረ ለበዳ ኮቪድ ተቆጻጺርና እቲ ዝኸበደ ዞባዊ ተጻብኦ እውን ሰጊርና ኣብ ዝሓሸ ውሑስ ኩነታት ስለ ዘለና ዘሰክፈና ነገር የለን ኢሉ ፖለቲካዊ ኣርእስተ ግን ኣይተላዕለን ፈጻሚ ጉዳያት ኤምባሲ ኤርትራ ኣብ ዋሽንግተን ዲሲ ኣቶ ብርሃነ ገብሪ ህይወት ብዛዕባ እቲ ናይ ሎሚ ዓመት ፌስቲቫል ሓፈሻዊ ናይ መኽፈቲ መደረ ዘስምዐ ክኸውን ከሎ ሓላፊት ህዝባዊ ጉዳያት ወይዘሮ ሓድነት ቀለታ ድማ ነቲ ዝቐነየ ፌስቲቫል ሓፈሻዊ ጸብጻብ ብምቕራብ ብመደረ ዓጽያ ፌስቲቫል ኤርትራ 2021 ዋሽንግተን ዲሲ ዝተፈላለዩ ኣብ ኤርትራ ዝፈርዩ ነገራት እውን ኣላልዩ ነይሩ ንህሉ ኩነታት ዝምልከት መጽናዕታዊ ጽሑፋት እውን ቀሪቡ ነይሩ ኣብቲ ኣጋጣሚ ካብ ኤርትራ ዝመጹን ኣብ ሰሜን ኣሜሪካ ዝጸንሑን ስነ ጥበበኛታት ናይ ባህላዊ መደብ ኣቕሪቦም ነይሮም እዚ ረድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ቅሩብ እስቲ በዛ ትስዕብ ናይ ዓዚዝ ሓጎስ ሙዚቃ ጻንሐኩም كربا متعيني تخيلي كتوى عبار زقميلي بعليك فدا حقر سبي عدا صحايك عربت قول احسا علمني مقشا زغربوتا قناخي لاخي وين تروما كير حقت كيك ولا انبا كيعرفوا قلطيفك خدا لتاقام حقر سبي عدا قامي قامي ولا لا نعاخ معدو تسمي لوارا عصر قراق بلي بيبنا وعلا حبر سبز عدا تواجه خلابت قبل شتالة بني ساعة خزاني قديم خموازا بيت الحق النغازا بعليك الناس أسا ሃገረሰብ ዝዓዳ ነመስግን ድምፃዊ ዓዚዝ ሓጎስ እምበኣር ከዝኸበርኩም ሰማዕትና ሎማዓንቲ ዘዳለምናዮም መደባት እዚኦም እዮም ነይሮም ጽባሕ ረቡዕ ክሳብ ንራኸብ ድሓልፉ ደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድንየ ሰላም ለይቲ